سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سني ترفتا نغسل النهار سينما سمرة سلام زغبركم تخاتلتي سينما سمرة نوعلو مبل 12 مدرخ تور د فرانس دس استعستو يزالكم قريبا لخو نمكتتالكم اقدمه بخبري عدم تور د فرانس ربع 15 حمله مبل 11 مدرخو قصيرو تخايدو ابزانا شكوا تقادمتي نوردر زملسات مدرخ دما تقادمتي كافيجي تبقيصوم اب نيفرس اتزازم 201.3 كيلومتر زرحقتا وردر نمكيادم نقيلوم تور د فرانس كافيجي ببقاس يخبر 1952 فلما اوانيوم اب غزي مبقاس زنبره كونوتات اير 35 ديجري سنتيغريد تعقينوم أبزا مدرخ عوت مبل 10 مدرخ تادي بواچام نمبل 56 معالتو نبيج أمالات خدين واكاتيوم أب تاريخ نيزور الدر ببزحي نبيج أمالات ورد فرانس تخدنوا تقادم تمس نعزب يدي مركز 210 تحدن لانس أرمسترونغ 84 برنال هنول دما 79 جزء نناي مرح مالات خدين أمام كساب بقاس مبل 10 تحدن مدرخ 10 تقادمتي كابزور الدر تقاليم بمهلاوم 274 تقادمتي وردروم نمكياد نقيلوم أبزا مدرخ دنماركاوي مادس بيترسونن بيلجماوي ياسبر فيليبسونن نمبكل تميت جزيوم أب حدا وردر كرخوبيوم نزا مبل 10 تحدى مدرخ كعوة الله زل على قمة رخيبوس تبقسة بيلجماوي تيم ميرلريوم نميرلر تختيلهم دما اولاف كويج ياسبر فيليبسون بينيام جرماي ماكس كانتر مادس بيترسون بقدم تختل عوتات نايزا مدرخ كوخانوس تحاتسيو تقادمتيوم زا مدرخ بفوشل متقعتي ماتيو فاندر بولا فاليمام فرنساوي بابتيس فيستروفر دحر فاندربول زغبرو ملسمت قعتو ناي سلطن اب 8 كيلومتر ابال سودال كويك ستيف فالنتين بارد بينترن ابال البيسين ماتيو فاندربولن كاب عباي غجله مليقوم صنيحوم ابال استانا نيوزيلنداوي ارون جيت ابال اونو اكسبرو دنماركاوي ماغناس كورتن ابال ان اس ان فرنساوي ماتياس لوفلن نزا غجله تحويسوما ازا غجله غن نوح كيسو قمت اب 10 كيلومتر اب ايد عباي غجله اتيام أما بال10 كيلومتر 4 تقادمتي أبال توتال إنرجي فرنساوي ماتياس ليبرم أبال موفي ستار برتغالاوي نيلسون أوليفيرا أبال تدور فرنساوي جوليان ألا فيليبن أبال أون إكسبرو دنماركاوي أنتون شارمينغن كاب عباي جوجلس كاتو جيروم أب قدمي تحدث قدامي تجوجل مسريتوم أب 10 كيلومتر قدامي تجوجل نتدحيرو أب عباي جوجلس كاتو زغبره أبال إنتر مارش سلوك ني 4 كاليت نعباي جوجل دما ناي دقيقن 4 كاليتن ناي غزي غاغان صفات الله أب 27 كيلومتر أب زنبرتنا إنترميديت قصبتا وردر كاب أبالات قدامي تجوجل فرنساوي ماتياس ليبيرا قدامي أتيو 25 نتب وسيدوم نيلسون أوليفيرا 10 جوليان ألا فيليب 10 شدوشته أنتون شارمينغ 10 4 ليام سلوك 10 3 نتب وسيدوم عباي جوجلا دحيرا أبز مسمر أبز بصحتلو ياسبر فيليبسون شادشاي 10 نتبي ماكس كانتر شاوعيت 9 نتبي مادس بيدرسون شامناي 8 نتبي كوسدم كولو تاش عيتر تاز حزه بينيام جرماي دما 7 نتب وسيدوم أب 30 كيلومتر ليام سلوك مس عباي جوجلا بستحوصلو أمونغو قداميتن عباي جوجلن زنبره ناي غزي غاغ ناي دقيقن 25 كاليتن بصيحوم أب 32 كيلومتر نزنبرت ني 4 كاتيجوري عقن زنبر عقب شارمينغ قداماي أتيو 2 نتب وسيدولا أب تاريخ قدم مشكلة عالم زبزحه ناي جراندور عوض زلوم تقادم مسن تقس يدي مركز سنة 4 ماريو تشيبوليني 57 ماركا فندش 55 ألكساندرو بيتاكي 53 الفيرو بيندا 43 برنال هينولت 41 ديليو رودريغيز 39 قداموت 7 تقادم تكونن كلو كابزوم ناي زغزي تقادم تدما تادي بواچام ب 33 ناي جراندور ناي مدرخ عوضات اب قدميت يسرام بزي كازي بوغاچا اب زور در كابسات وزلو تقادمتي اب تور د فرانس بزمزغبم 24 ناي مدرخ عوضات اب قدميت يسرام ياسبر فيليبسون ب10 تكال اي جولان على فيليب دما بشدش عوضات اب سالسايتر تايركب
ኣብ 85 ኪሎሜትር ኣመንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 35 ካሊትን በፂሖም ኣብ 123 ኪሎሜትር ሓንቲ ነጥቢ ዝነበራ ናይ ዓቐብ ውድድር ኣንቶን ቻርሚንግ ቀዳማይ ኣቲ ተዓዊቱላ ኣብ 125 ኪሎሜትር ኣባል ቀዳሚት ጉጅለ ዝነበረ ጁልያን ኣላፍሊፕ ብዓባይ ጉጅለ ተዋሒጡ ፀወታ ንኽዛዘም 18 ኪሎሜትር ምስ ተረፎ ኣብ መንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናብ 37 ካሊታት ወሪዱ ፀወታ ንኽዛዘም 18 ኪሎሜትር ምስ ተረፎ ኣብ መንጎ ቀዳሚትን ዓባይ ጉጅለን ዝነበረ ናይ ግዜ ጋግ ናብ 38 ካሊታት ወሪዱ ኣብ ቀዳሚት ጉጅለ ተሪፎም ካብ ዘለዉ 3 ተቃደምቲ ናይ ፕሮፌሽናል ዓወታት ዘለዎም 2 ተቃደምቲ እዮም ኔልሰን ኦሊቬራ 6 ኣንቶን ቻርሚንግ ድማ 2 ዓወታት ኣመዝጊቦም ነዛ መድረኽ ክዕወተላ ዝለዓለ ግምት ተዋሂብዎ ዘሎ ቲም ሜርለር ን32 ሚእታዊት ብቕፅበታ ውድድር ዓባይ ጉጅለ ንዝተወድአ መድረኻት ቀዳማይ ኮይኑ ተዓዊቱለን ፀወታ ንኽዛዘም 6.7 ኪሎሜትር ምስ ተረፎ ቀዳሚት ጉጅለ ብዓባይ ጉጅለ ተዋሒጣ ናይዛ መድረኽ ኣግሬሲቭ ራይደር ኣንቶን ቻርሚንግ ብምዃን ምዕዋቱ ኣረጋጊጹ ፀወታ ንኽዛዘም 2.1 ኪሎሜትር ምስ ተረፎ ፈረንሳዊት ክለብ ዴኬታሎን ምስ 4 ተቃደምታ ንቕድሚት ወፅያ ፀወታ ንኽዛዘም 1.9 ኪሎሜትር ምስ ተረፎ ኤንኤስኤን ብ3 ተቃደምታ ንፀወታ ክትቋፅሮ ፈቲና ቢንያም ግርማይ ኣብሮታ ኣባል ዴኬታሎን ኦላቭ ኮይጅ ተጸጊዑ ፀወታ ንኽዛዘም 500 ሜትሮ ምስ ተረፎ ኣባል ኡኖ ኤክስፕሮ ኖርዌጃዊ ሶረን ዋረንስ ጎልድ ሪስክ ወሲዱ ንቕልስ ቅፅበታ ውድድር ቀልጢፉ ጀሚርዎ ዝወሰዱ ሓደገኛ ስጉምቲ ዋጋ ይኽፈሎን ውድድሩ ብ3 ሰዓትን 10 ደቂቕን 6 ካሊትን ብምዛም ቀዳማይ ኮይኑ ሕንፃፅ ረጊጹ ኣባል ዴኬታሎን ሆላንዳዊ ኦላቭ ኮይጅ ካልኣይ ኣባል ኣልፔሲን ቤልጅማዊ ያስፐር ፊሊፕሰን ሳልሳይ ቤልጅማዊ ኣባል ኮፊድስ ሚላን ፍረቲን ራብዓይ ኣባል ሎቶ ኢንተርማርሼ ሆላንዳዊ ሃብ ሃርትስ 5 ተርታ ሒዙ እንከሎ ኣባል ኤንኤስኤን ቢንያም ግርማይ 6 ተርታ ሒዙ ወናኒ ቀጠልያ ማልያ ማድስ ፔደርሰን መበል 11 ቤልጅማዊ ኣባል ሶዳል ኩክስቴፕ ቲም ሜርለር ድማ መበል 15 ተርታ ሒዙ ሕንፃፅ ረጊጹ ድሒሩ ኣብ ዝተኻየደ ምፅርያት ኮሚሽነር ናይቲ ውድድር ኣባል ኣልፔሲን ያስፐር ፊሊፕሰን ኣብ ግዜ ቅፅበታ ውድድር ምስ ኣባል ፒክኒክ ፓቨል ቢትነር ተኳኒፅካ ብዝብል ክሲ ሒዝዎ ካብ ዝነበረ ሳልሳይ ተርታ ናብ መበል 119 ተርታ ኣውሪድዎን ብጫ ናይ ስምዕታ ካርድ እውን መዚዙሉ ኣልፔሲን ከም ጋንታ ድሕሪ ዝገበረቶ ናይ ይግባይ ሕቶ ግን ኮሚሽነር ናይቲ ውድድር ነቲ ኣብ ግዜ ቅፅበታ ውድድር ዝነበረ ኩነታት ብትኹረት ብምዕዛብ ንፊሊፕሰን ካብ መበል 119 ተርታ ናብ ሒዝዎ ዝወድአ መበል ሳልሳይ ተርታ መሊስዎም عوت مدرخ سوران وارنس جولد بز عوت تحجسو مبل 19 ناي بروفيشنال عوت وحفيسو ناي مود داتا ناي مدرخ عوت ونو اكسبرو زحلف عمت اما بال 10 حدا مدرخ ناي زور الدر بيوناس ابراهامسون استمزجبت يام سوران وارنس جولد مبل 955 اب ناي جراوند تور الدر ناي مدرخ عوت استغنات صفه قدما يكونو بزي كابزي سوران شاوعي اب تور د فرانس ناي مدرخ عوت زمزجبه نرويجاو تقدما يكونو زا مدرخ اب ساعات 5.91 كيلومتر تزويرا ኣብ ታሪክ ናይ ዝውድድር ድማ እታ ዝቐልጠፈት መድረኽ ብምዃን ሓድሽ ማህደር ክብረ ወሰን ገንፂላ ክሳብዛ መድረኽ እታ ዝቐልጠፈት መድረኽ ኮይና ጸንሐት ኣብ 1994 ተቃደምቲ ኣብ ራብዓይ መድረኽ ዝተጓዕዝዎ ኣብ ሰዓት 50.3 ኪሎሜትር ጸኒሓ በዚ መሰረት ስሎቬንያዊ ሻምፒዮን ዓለም ታደይ ፖጋቻ ብ39 ሰዓትን 25 ደቂቕን 8 ካሊትን መሪሕነቱ ኣብ ብጫ ማልያ ከም ዘለዎ ዓቂብዎ ዴንማርካዊ ዮናስ ቪንጌጋርድ ብ3 ደቂቕን 36 ካሊትን ድሕሩ ካልኣይ ሬሜኮ ኤቮኖፐል ብ4 ደቂቕን 6 ካሊትን ድሕሩ ሳልሳይ እስጳኛዊ ኹዋን አይሶ ብ4 ደቂቕን 22 ካሊትን ድሕሩ ራብዓይ ፈረንሳዊ ፖል ሴክሳስ ብ4 ደቂቕን 35 ካሊትን ድሕሩ ሓሙሻይ ፍሎሪያን ሊፖቪትስ ብ4 ደቂቕን 44 ካሊትን ድሕሩ ሻውዓይ ኢሳቅ ዴልቶሮ ድማ ብ5 ደቂቕን 8 ካሊትን ድሕሩ ሻውዓይ ተርታሒዙ ብነጥቢ ዴንማርካዊ ማድስ ፔደርሰን ብ317 ነጥቢ ቀዳማይ ኮይኑ ይመርሐሎ ቢንያም ግርማይ ብ272 ነጥቢ ይኽተሎ ያስፐር ፊሊፕሰን ብ255 ነጥቢ ሳልሳይ ቲም ሜርለር ብ223 ነጥቢ ራብዓይ ማክስ ካንተር ብ203 ነጥቢ ሓምሻይ ኦላቭ ኮይጅ ብ160 ነጥቢ ሻድሻይ ታደይ ፖጋቻ ድማ ብ107 ነጥቢ ሻምናይ ተርታሒዙሎ
ታዴይ ፖጋቻ ብ42 ነጥቢ መሪሕነት ኣንበሳ ዓቐብ ዓቂቦም ዮናስ ቪንጌጋርድ ብ27 ነጥቢ ካልኣይ ሪቻርድ ካራፓዝ ብ19 ነጥቢ ሳልሳይ ተርታሒዙ እስጳኛዊ ኣባል ሊድል ትሬክ ሁዋን ኣይሶ መሪሕነት ብሉጽ መንእሰይ ዓቂብሎም ፈረንሳዊ ፖል ሴክሳስ ብ13 ካሊድ ድሕሩ ካልኣይ ኢሳቅ ዴል ቶሮ ድማ ብ46 ካሊድ ድሕሩ ሳልሳይ ተርታሒዙሎም ብጋንታ ሊድል ትሬክ መሪሕነታ ቀጺላላ ናይ ታዴይ ፖጋቻ ጋንታ ዩናይትድ አረቢያን ኤሚሬትስ ድማ ብ24 ደቂቕን 18 ካሊትን ድሕራ ካልኣይቲ ኮይና ትስዕባ ቱር ደ ፍራንስ ሓሙስ 16 ሓምለ መበል 12 መድረኽ ክቕጽል እዩ ኣብዛ መድረኽ ድማ ተቐዳደምቲ 179.1 ኪሎ ሜትር ዝርሕቐታ ንናሽኳ ተቐዳደምቲ ትጥዕም መድረኽ ከካይድ እዮም ንመበል 25 ግዚኡ ኣብ ምክያድ ዝርከብ ዙር ማግኒፊሸንት ኩን ሃይሌክ ሮባ 15 ሓምለ ብ5ይ መድረኽ ቀጺሉ ተኻይዱ ኣብዛ መድረኽ ድማ ተቐዳደምቲ 135.5 ኪሎ ሜትር ዝርሕቐታ ውድድር ማካይዶም ነዛ መድረኽ ከዕወተላ ዝለዓለ ግምት ዝረኸበ ኣባል ኣስታና ኤርትራዊ ሄኖክ ሙሉብርሃን ኣብዛ መድረኽ ዝተፈላለየ ስካቶታት ብምክያድ ብሉጽ ብቕዓት ኣንጸባሪቑ ሄኖክ ኣብ መበል 43 ኪሎ ሜትር ንዝነበረት ናይ ዓቐብ ውድድር ቀዳማይ ኮይኑ ተዓዊቱ 7 ነጥቢ ድሕሪ ምውሳዱ ፀወታ ንኽዛዘም 92 ኪሎ ሜትር ምስ ተረፎም መጥቃዕቲ ካይዱ ብቅዱስ ሰሎ ውድድሩ ክዛዝም ተበጊሱ ን2 ኪሎ ሜትር በይናዊ ጉዕዞኡ ድማ ወዲ ጋንቱ ዳረን ቫን ቤከን ተሓዊስዎም ሄኖክ ጸኒሑ እውን ነታ ኣብ መበል 48 ኪሎ ሜትር ዝነበረት 3 ነጥቢ ንቀዳማይ እተውህብ ናይ ዓቐብ ውድድር እውን ቀዳማይ ኮይኑ ተዓዊቱላ እዛ ብክልተ ኣባላት ኣስታና ዝቆመት ቀዳሚት ጉጅለ ኣብ መበል 93 ኪሎ ሜትር ኣብ ዝነበረት ናይ ነጥብን ናይ ግዜ መወሽሽን ዝነበራ ናይ ነጥቢ ውድድር ሄኖክ ሙሉብርሃን ቀዳማይ ኣትዩ 5 ነጥቢ ምስ 3 ካሊት ናይ ግዜ መወሽ ከሲቡላ ይኹን እምበር እዛ ጉጅለ ኣብ መበል 94 ኪሎ ሜትር ብካሊት ጉጅለ ተዋሒጣ ኣብ መወዳእታ ፀወታ ንኽዛዘም 37 ኪሎ ሜትር ምስ ተረፎ ካብታ ሄኖክ ሙሉብርሃን ዝነበራ ጉጅለ ስካቶ ዝገበረ ኢጣልያዊ ኣባል ኤምቢኤች ባንክ ክርስቲያን ባጋቲን ብድሕረወት ጉጅለ ከይተታሕዘ ንውድድሩ ብ3 ሰዓትን 21 ደቂቕን 39 ካሊትን ብምዛም ቀዳማይ ኮይኑ ሕንጻጽ ረጊጹ ሄኖክ ሙሉብርሃን ካብ ዕውት ብደቂቕን 19 ካሊትን ድሕሩ ታሽዓይ ተርታ ክሕዝን ከሎ ኣባል ቡርጎስ ኦሎምፒካዊ ምርሃው ቅዱስ ድማ ብ21 ደቂቕን 52 ካሊትን ድሕሩ መበል 45 ተርታ ሒዙ ኣብ ሓፈሻዊ ግዜ ኣብዛ መድረኽ ካልኣይ ተርታ ዝሓዘ ኤኳዶራዊ ክሌቨር ካይሴዶ ብ19 ሰዓትን 9 ደቂቕን 56 ካሊትን መሪሕነት ናይ ዝውድድር ተረኪቡ ሄኖክ ሙሉብርሃን ብ21 ካሊት ድሕሩ ሳልሳይ ተርታ ክሕዝን ከሎ ምርሃው ቅዱስ ድማ ካብ መርሒ ብ26 ደቂቕን 51 ካሊትን ድሕሩ መበል 33 ተርታ ሒዙሎም ብነጥቢ ካይሴዶ ብ41 ነጥቢ ቀዳማይ ኮይኑ ክመርሕ እንከሎ ሄኖክ ሙሉብርሃን ካብ መራሒ ብ1 ነጥቢ ድሕሩ ብ40 ነጥቢ ካልኣይ ኮይኑ ይኽተሎም ኣብ ናይ ዓቐብ ኣባል ኣስታና ክርስቲያን ሮድሪገዝ ብ15 ነጥቢ ቀዳማይ ኮይኑ ይመራሕሎም ወዲ ጋንቱ ሄኖክ ሙሉብርሃን ድማ ብ14 ነጥቢ ካልኣይ ተርታ ሒዙሎም ብጋንታ ባርዲያኒ ቀዳመይት ኮይና ክትመርሕን ከላ ናይ ሄኖክ ሙሉብርሃን ኣስታና ድማ ብ8 ደቂቕን 51 ካሊትን ድሕራ ካልኣይ ተርታ ሒዛላ ዙር ማግኒፊሸንት ኩን ሃይሌክ ሓሙስ 16 ሓምለ ብሻድሻይ መድረኹ ክቕጽል እዩ ኣብዛ መድረኽ ድማ ተቐዳደምቲ 232.6 ኪሎ ሜትር ዝርሕቐታ ውድድር ከካይድ እዮም ባርከ ዝኸበርኩም ተኸታተልቲ ሲኔማ ሰመረ ነሎም ትሕዝቶይ ኣብዚ ዛዚመ ኣለኹ ብምክትታልኩም ኣዝየ መስግን ሰላም Sport film